ሰላም ጥዕና ሃበለይ ዝኸበርኩም ተኸታተልቲ DW ኢንተርናሽናል፣ ዕለታዊ ዜና እንሆ። ዜናና ብዜና ዓወት ክንፍልም። ጀግና ሰራዊት ትግራይ ኣብ ወረዳ ወጀራት ብክልተ ኣንፈት ንዝወፈረ ሰራዊት ፋሽስቲ ኣብይ ኣሕመድን ወራሪ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ብዝፈነዎ ሰፊሕ ጸረ መጥቃዕቲ ልዕሊ 2500 ወተሃደራት ጸላእቲ ካብ ጥቕሚ ወጻኢ ገይሩ ኣሎ። ዝርዝር ሓበሬታ ወኪልና ካብ ሓራ መሬት ከም ዝስዕብ ከቕርበልና እዩ። ኣብቲ ካብ 23 ክሳብ 25 መጋቢት 2013 ዓላምኡ ባሕሪ ጸባ እናተባህለት ንእትጽዋዕ ከተማ ደው ገይሩ ብሸነኽ ዓዲ ቀይሕን ዓዲ ጉደምን ዝወፈረ ዳግም ዝተወደበ መበል 21፣ 32 ከምኡ እውን መበል 16 ክፍለ ሰራዊትን ካልኦትን ዝሓቆፈ ሕንፋፅ ሰራዊት ኣብይን ኢሳያስን ብሰራዊት ትግራይ ብዝበፅሖ መጥቃዕቲ ከቢድ ሰብኣውን ንዋታውን ክሳራ በፂሕዎ ኣሎ። ኣብዚ ውግእ ልዕሊ 1000 ኣባላት ሰራዊት ኣብይን ኢሳያስን እንትሞቱ፣ 1450 ድማ ዝቆሰሉ ኮይኖም፣ ካልኦት ብርክት ዝበሉ ተማሪኾም። ብመዳይ ኣፅዋር ብርክት ዝበለ ዲሽቃ፣ ብሬን፣ ስናይፐር፣ መራሕቲ ሰራዊት ኣብይን ኢሳያስን ዝጥቀሙለን ሬድዮ ርክብን ጠያይቲ ነዋሕቲ፣ ማእኸለውትን ሓፀርትን ተተኮስቲ እውን ተማሪኹ ኣሎ። ጸላእቲ ኣብቲ ውግእ ብበዝሒ ከበድቲ ኣፅዋራትን ነፈርቲ ውግእን ተሓጊዞም ክወስድዎ ዝሓሰብዎ ጸብለልታ ብሰራዊት ትግራይ ተመንጢሎም ግዳይ ሰብኣውን ንዋታውን ክሳራ ኮይኖም ኣለዉ። ወታደራዊ ኣመራርሓ እዞም ወረርቲ ሰራዊት ብበዝሒ ዝሞቱ ሰራዊቶም ተደናጊጾም ብምስጢር ንምቕባር ዝጓየዩ ዘለዉ ኮይኖም፣ ብኤክስካቫተር ተሓጊዞም ካብ ከባቢ መኾኒ ብዘገደድዎም መናእሰይ ሬሳታቶም ናብ ሲኖትራካት ይጽዕንዎም ኣለዉ። ኣብቲ ውግእ ዝቆሰሉ ድማ ንከተማ ወልድያ ሓዊሱ ናብ ዝተፈላለዩ ከተማታት ኣምሓራ የጓዓዝዎም ኣለዉ። ጸላእቲ ህዝቢ ትግራይ ንምጽናት ዝፍጽምዎ ዘለዉ ገበን ኲናት ኣብዚ ውግእ እውን ዘንጸባረቕዎ ኮይኖም፣ ድሕሪ ውግእ ናብ ኣብያተ እምነት፣ መንበሪ ኣባይትን ብዘካየድዎ ደብዳብ ከቢድ ብረትን ነፈርትን ንሓደ ቀሺ ሓዊሱ ኣርባዕተ ሰላማውያን ሰባት እንትቐትሉ፣ ቤተ ክርስቲያን እንዳ ኣቡነ ኣረጋዊ ባሕሪ ጸባ ድማ ሓደጋ በጺሕዎ ኣሎ። ንዝሓለፉ ኣዋርሕ ብቦጦሎኒታት ተወዲቦም ኣንጻር ፋሽስታውያንን ወረርትን ክቃለሱ ዝጸንሑ ህዝብን ወየንትን ወረዳ ወጅራት፣ ኣብዚ ኢድ ብኢድ ግጥም ዝተሓወሶ ጽዕጹዕ ውግእ ንሰራዊት ትግራይ ዘርኣይዎ ጅግንነታዊ ደገፍ ድማ ካሊእ መስተንክራዊ ፍጻመ እዚ ውዕሎ ነይሩ። ትግራይ ትስዕር። ወኪል ድምፂ ወያነ ትግራይ ካብ ሓራ መሬት ትግራይ። ወረርቲ ሓይልታት ኮነ ኢሎም ትካላት ጥዕና ትግራይ ከም ዘዕነውዎም መንግስቲ ትግራይን ዝተፈላለዩ ዓለም ለኸ ትካላትን እናገለጹ ጸኒሖም እዮም። ነቶም ዝዓነው ትካላት ጥዕና ትግራይ ዳግም ንምህናጽ መንግስቲ ትግራይ ንተወለድቲ ትግራይን ፈተውቲ ትግራይን ጻውዒት ኣቕሪቡ ኣሎ። ሙሉእ ትሕዝቶ እዚ መግለጺ ከም ዝስዕብ ክነቕርቦ። ጻውዒት ንተወለድቲ ትግራይን ፈተውቲ ትግራይን ኣብ ዳግመ ህንጸት ጥዕና ትግራይ። ዝኸበርካ ህዝቢ ትግራይ፣ ዝኸበርኩም ኣብ ካልኦት ከባብታት ኢትዮጵያን ኣብ መላእ ዓለምን ትርከቡ ተወለድቲ ትግራይ፣ ከምኡ እውን ዝኸበርኩም ደገፍትን ፈተውትን ትግራይ፣ ኣቐዲምና ዝኸበረ ሰላምታና ይብጻሕኹም። ህዝብና ህዝቢ ትግራይ ኣብ ታሪኹ ተደጋጋሚ ሰብኣውን ተፈጥሮኣውን ማሕለኻታት እንተገጠመ እውን፣ ዝኹሉ ተቓሊሱ ብምሕላፍ፣ ሙሉእ ትኹረቱ ኣብ ህንጸት ዲሞክራሲ፣ ልምዓትን ሰላምን ብምግባር፣ ኣብ ብርኪ ዓለም ኣፍልጦ ዝተብሃቦ ለውጢ ከምጽእ ዝኸኣለ ህዝቢ እዩ። ኮይኑ ግና፣ ንነዊሕ እዋን ዝቃለሱና ዝነበሩ ተጻባእቲ ሓይልታት፣ ኣብ ቀረባ እዋን ብዝረኸብዎ ዕድል ተጠቒሞም፣ ሓደ ኣረመንያዊ ግንባር ብምፍጣር፣ ኣብ ልዕሊ ህዝብናን መንግስትናን ብቀጥታን ብተዘዋዋርን ብምዝማት ከሰኩኑና ይፍትኑ ኣለዉ። ሰራዊት ፋሽስቲ ኣብይ ኣሕመድ፣ ወራሪ ሰራዊት ውልቀ መላኺ መንግስቲ ኢሳያስን ተስፋሕፋሓይ ወራሪ ሓይሊ ኣምሓራን ብሓደ ብምዃን ኣብ ልዕሊ ህይወትን ንብረትን ህዝቢ ትግራይ፣ ከምኡ እውን ኣብ ልዕሊ መሰረታዊ ልምዓትና ከቢድ መጉዳእቲ ኣብጺሖምን የብጽሑን ኣለዉ። እንተኾነ ግና፣ ህዝቢ ትግራይ ከምቲ ልሙድ ሕዚ እውን ብዘሕብን መልክዑ ጸላእቱ ብምምካት ድሌቶም ከይፍጽሙ ይኳሻሕ ኣሎ። ኣብ ልዕሊ ጸላእቱ እውን ከቢድ ጉድኣት የብጽሕ ኣሎ። ኣብ ህዝብና ዝበጽሕ ዘሎ ጉድኣት ሰፊሕ እንተኾነ እውን፣ እቲ ሓደ ትኹረት ዘድልዮ ግና ኣብ ልዕሊ ጥዕና በጺሑ ዘሎ ጉድኣት እዩ። ህዝቢ ትግራይ ዝረኸቦ ዝነበረ ግልጋሎት ጥዕና ካብ ዝተሓተ ብርኪ ተላዒሉ ኣብ ዝለዓለ ብርኪ በጺሑ ዝነበረ እንትኸውን፣ በዚ ናይ ሕዚ ውዲት ጸላኢ ግና ከቢድ ማህሰይቲ በጺሕዎ ኣሎ። ህዝብና ዝግልገለሎም ዝነበሩ ትካላት ጥዕና ከቢድ ብርሰት ዝበጽሖም እንትኸውን፣ ኣብዚ ሕዚ እዋን ግልጋሎት ክታበት ህጻናት፣ ክትትል ጥንሲ፣ ናይ ወሊድ ግልጋሎት፣ ናይ HIV ኤድስን ካልኦት ተመሓላለፍትን ዘይተመሓላለፍትን ሕማማት ሕክምና፣ ንኣብነት ሕማም ሽኮርያን ናይ ሃንደበት ሕማማት ሕክምናን ካልኦትን ዳርጋ ኣብ ኩሉ ከባብታት ትግራይ ተቋሪጹ ይርከብ። ብሰንኪ እዚ ህዝብና ኣብ ልዕሊ ሰላም ምስኣኑ ግልጋሎት ሕክምና ብዘይምርካቡ ይሳቐ ኣሎ። ከም ሓደ ኣብነት ንምጥቃስ ዝኣክል፣ ኣብ ሓንቲ ኣብ ማእኸላይ ዞባ ትርከብ ጣብያ ዘጋጠመና ክንጠቅስ። ሓንቲ ጓል 15 ዓመት ዝኾነት ወዲቓ በሊሕ እምኒ ኣብ ከብዳ ጉድኣት ኣብጺሑላ፣ እቲ ጉድኣት ጥልቀት ዘለዎን ምስፋይ ዘድልዮን ቁስሊ ፈጢሩ። ኮይኑ ግና ግልጋሎት ጥዕና ክትረክብ ብዘይምኽኣላ፣ እቶም ስድራ ኣብ ገዛ ብዘለዎም መርፍእን ናይ ተረንሸዋ ክርን ነቲ ቁስሊ ክሰፍይዎ ተገዲዶም እዮም። ሕማም ሽኮርያ ዘለዎም ኢንሱሊን ዝወስዱ መናእሰይን ህፃናትን እውን መድሓኒት ስኢኖም ህይወቶም ይሓልፍ ኣሎ። ጥዕና ትግራይ እዚ ቀሊል ጸገም ንምፍታሕ ዘይክእለሉ ብርኪ ወሪዱ ኣሎ። ኣብ ልዕሊ ግልጋሎት ሕክምና በጺሑ ዘሎ መጠነ ሰፊሕ ጉድኣት ንሕና ጥራሕ እንገልጾ ዘለና ዘይኮነስ፣ ኣብ ብርኪ ዓለም እውን መዘራረቢ ዛዕባ ኮይኑ እዩ። ዶብ ኣልቦ ሓካይም ዝተባህለ ዘይመንግስታዊ ትካል ዕላዊ ከም ዝገበሮ፣ 70 ሚእታዊ ጥዕና ትካላት ትግራይ ጉድኣት በጺሕዎን ግልጋሎት ከም ዘይህባ ገሊጹ እዩ። ስለ ዝኾነም፣ ህዝብና ናብ ዝገደደ ጸገም ከይተሳጥሐ ቅልጡፍ መፍትሒ ዘድልዮ ዛዕባ ምዃኑ ፈሊጥና፣ ኩሉ ትግራዋይን ፈተውትን ደገፍቲ ትግራይን ተዘራሪብና ነዚ ጸገም ክንፈትሖ ኩሉ ምንቅስቓሳት ክንገብር ኣለና። ክንገብሮ ዘለና መፍትሕታት፣ ቀዳማይ፣ ኲናት ጠጠው ንኽብልን ኣብ መላእ ዓለም እንገብሮ ዘለና ዘገርምን ዘኹርዕን ቃልሲ ኣጠናኺርና ብምቕጻል፣ ኣብ ትግራይ ተቋሪጾም ዘለዉ ግልጋሎት ጥዕና ክህቡ ዝኽእሉ መንግስታውን ዘይመንግስታውን ትካላት ፈሊና ብምፍላጥ፣ ናብ ትግራይ ኣትዮም ግልጋሎት ክህቡና ዓብዪ ጎስጓስ ምክያድ። ካልኣይ፣ ናይ መድሓኒት እታወን መሳርሕታት ሕክምናን ክሕግዙ ዝኽእሉ ብምትእልላሽ፣ ሓገዝ ናብ ትግራይ ክበጽሕ ምግባርን ብቐጻልነት ክህልወና ዝግባእ ርክብ ምጥንኻርን። ሳልሳይ፣ ኣብ ልዕሊ ናይ ጥዕና ትካላት ዝበጽሐ ጉድኣት ብምጽጋን፣ በዚ ኣጋጣሚ እንተተኻኢሉ፣ ካብቲ ሕዚ ዘሎ ዝሓሸ ንምግባር ናውትን ፋይናንሳዊ ሓገዝን ምትእልላሽን፣ ካልኦት ተወሳኽቲ ናይ መፍትሒ ሓሳባት ዘለዎም ወገናት ኩሎም ወሲኾምሉ፣ ኩሎም ዘዝዓቕሞም ርብርብ ክገብሩ፣ እዚ ግዜ ዘይህብ ጸገም ክፍታሕ ብትሕትናን ብኽብርን ጻውዒት ነቕርብ። ራብዓይ፣ ኣብ ትግራይ ዝርከቡ ሰብ ሞያ ጥዕና ኣብ ዝተፈላለዩ ኩርናዓት ዓለም ተዋፊሮም ዝንቀሳቐሱ ዘለዉ ኮይኑ፣ ገሊኦም ናብ ሜዳ ወሪዶም ዝኳሽሑ ዘለዉ ዋላ እኳ እንተኾነ፣ ዝተወሰነ በዓል ሞያ ኣብ ሓራ መሬት ትግራይ ቀትርን ለይትን ንህዝቡ ግልጋሎት ጥዕና ይሕግዝ ኣሎ። ኣብ ውሽጢ ጸላኢ እንተኾነ እውን ንህዝቢ ዝህብዎ ዘለዉ ግልጋሎት ጥዕና ቀሊል ኣይኮነን። ይኹን እምበር፣ እቲ ህዝብና በጺሕዎ ዘሎ ማህሰይቲ ገዚፍ ስለ ዝኾነ፣ ኩሉ በዓል ሞያ እቲ ጀሚርዎ ዘሎ ስራሕቲ ኣጠናኺሩ ንኽቕጽል ጻውዒት ነቕርብ። ክሳብ ሕዚ ንዝተሰርሑ ስራሕቲ እውን ዝለዓለ ክብሪ ኣለና። ንኹልኹም ተቓለስትን ደገፍቲ እቲ ቃልስን እቲ ትሰርሕዎ ዘለኹም ስራሕቲ ኣበርቲዕኹም ቀጽልሉ። ኣብ መወዳእታ፣ እቲ ሕዚ ኣጋጢምና ዘሎ ጸገም ክሓልፍ እዩ። ህዝቢ ትግራይ ናብ ዝለዓለ ብራኸ ዘደይቦ ኣጋጣሚ እውን ክኸውን ይኽእል እዩ። ሕዚ ንሪኦ ዘለና ሓድነት ብዝኾነ ይኹን ምኽንያት ከየለሕለሕና፣ ጸገማትና ኩሉ ብሓባር ብምቅላስን ብምርድዳእን ከም እንፈትሖ ዘጠራጥር ኣይኮነን። ትግራይ ትስዕር። መንግስቲ ትግራይ፣ 28 መጋቢት 2013 ዓመተ ምህረት። ናብ ካልኦት ዜናታትና ክንሰግር። ግፍዕታት ወረርቲ ሕዚ እውን ተጋዲዱ ቀጺሉ ኣሎ። እቶም ወረርቲ ኣብ ወረዳ ማይ ቀነጣል ወዲ 80 ዓመት ዓይነ ስውር፣ ሕማም ስነ ኣእምሮን ምስማዕ ዝተስኣኖምን ዝርከብዎም 125 ሰባት ቀቲሎም ኣለዉ። ህዝቢ ማይ ቀነጣል ግና ብዚ ግፍዒ ከይተሰኮነ ደቁ እናመረቐ ናብ ምግዳል ይልእኽ ኣሎ። ኣብዚ ዙርያ ዝተዳለወ ሪፖርታጅ ድሕሪ ዜና ስዒቡ ክቐርብ እዩ። ብተመሳሳሊ ወተሃደራት ፋሽስቲ ኣብይ ኣሕመድን መሻርኽቱን ኣብ ወረዳታት ሳምረን ታሕታይ ማይጨውን ብዙሓት ሰላማውያን ሰባት ከም ዝቐተሉን መንበሪ ኣባይቲ ከም ዘቃጸሉን ተፈሊጡ ኣሎ። ናይዚ ዝርዝር መቐለ ዝርከብ ሪፖርተርና ከም ዝስዕብ ከቕርበልና እዩ። ወራር ሰራዊት ፋሽስቲ ኣብይ ኣሕመድ፣ ባዕዳዊ ወራር ውልቀ መላኺ ሰራዊት ኢሳያስን ተስፋፋት ሓይልታት ትምክሕቲ ኣምሓራን ሕዚ እውን ዝተፈላለዩ ምኽንያታትን ምስምሳትን ብምፍጣር ኣብ ልዕሊ ህዝቢ ትግራይ ዘካይድዎ ዘለዉ ዘርኢ ናይ ምፅናት ግፍዕን ጨፍጫፍን ትግራይ ምድረ በዳ ናይ ምግባር ትምኒቶምን ሕዚ እውን ኣጠናኺሮም ቀፂሎም ኣለዉ። በዚ መሰረት ኣብ ወረዳ ሰሓርትን ሳምረን ኣብቲ ዝሓለፈ ሰሙን ሕዚ እውን ኣብ ልዕሊ ንፁሃት ሲቪላት ነበርቲ እቲ ከባቢ ማእለያ ዘይብሎም ግፍዕታት ዝፈፀሙ እንትኾኑ፣ ክሳብ ሕዚ ድማ ኣብ ሳምረ ጥቓ ኣዳጋብሪ ዝርከብ ወለ በዓቲ ዝበሃል በዓቲ ብርክት ዝበሉ ንፁሃት ዜጋታት ዓፊኖም ብምእሳር ብግፍዒ የሳቕይዎም ከም ዘለዉ ንምፍላጥ ተኻኢሉ ኣሎ። ብፍላይ እዚ ኣሸባሪ ባዕዳዊ ወራሪ ሰራዊት ኢሳያስ ኣብ ዓዲ ዓሶ ንኣርባዕተ ንፁሃት ሰባት ብረት ሰሪቕኩም ንዝብል ምስምስ ከም ከብቲ ዝተፈላለዩ ክፍሊ ኣካላት እናቆራረፁ ድሕሪ ምቕናይን ድሕሪ ብዙሕ ስቓይን ብዘይ ምሕረት ከም ኣራዊት ረሺኖሞም እዮም። ብተመሳሳሊ ኣብ ደንጉላት ጣብያ ጉንዳጉንዲ ሓደ ወላዲ ብክልተ ደቆም፣ ካልእ ድማ ሓደ ኣቦ ምስ ሓንቲ ጓሎም ብዘስካሕክሕ መንገዲ ቀቲሎሞም እዮም። እዞም ወረርቲ ሓይልታት ኮነ ኢሎም ትግራይ ንምዕናውን ህዝቢ ትግራይ ንምፅናትን ምስ ሰይጣን መኺሮም ስለ ዝተለዓሉ ካብ ዓዲ ጉዳም 16 ኪሎ ሜትር ርሒቓ እትርከብ ገልጋባ እትበሃል ጣብያ ብዓይኒ ዕሞቴ ከቢድ ብረት ብምትኳስ 17 ንፁሃት ዜጋታት ህይወቶም ከም ዝሓለፈን ልዑል ማህሰይቲ ከም ዝወረደን ካብቲ ከባቢ ዝበፅሐና ሓበሬታ ንምፍላጥ ተኻኢሉ ኣሎ። ብኻልእ ወገን ድማ እዞም ወረርቲ ሓይልታት ኣብ ዓውደ ኲናት ብሓይልታት ምክልኻል ትግራይ እንትደዓኹ ዓምፃ ዓምፀ ንማዕፀ ከም ዝበሃል ኣብ ዝተፈላለዩ ከባብታት ትግራይ ግፍዒ እናፈፀሙ እዮም። ናይዚ መቐፀልታ ዝኾነ ድማ እዩ ኣብ ወረዳ ታሕታይ ማይጨው፣ ቁሸት ሓዱሽ ዓዲ፣ ቁሸት ማይ ዓፅሚ፣ ቁሸት ሓምበራ፣ ዓዲ መቃጦ፣ ፍሬማ፣ ጥሻ፣ እንዳባብሩኽ፣ ቁሸት መርባን ካልኦትን ኣብ ልዕሊ መንበሪ ንፁሃን ዜጋታት ብከቢድ ብረትን ታንክን ክርቢት ብምልኳስን ንብረት ህዝቢ ክቃፀልን ህዝቢ ትግራይ ናብ ድኽነትን ድሕረትን ክወድቕ እናገበሩ እዮም። ኣብ ከተማ ሰለኽለኻ ድማ ፀላኢ ባዕዳዊ ወራሪ ሰራዊት ሻዕብያ ብተመሳሳሊ ወታደራተይ ተቐቲሎም ንዝብል ምስምስ ብርክት ዝበለ ህዝቢ እናጋፍዐን እናቐተለን ከም ዝርከብ ካብቲ ከባቢ ዝበፅሐና ሓበሬታ የመላኽት። ነዚ ድማ እዩ መላእ ህዝቢ ትግራይን ብርክት ዝበለ መንእሰይ ትግራይን እዞም ወረርቲ ሓይልታት ናብ ትግራይ ዝኣተዉ ሓደ ውድብ ወይ ድማ ዝተወሰኑ ውልቀ ሰባት ንምሓዝ ከይኮነስ ህዝቢ ትግራይ ከም ህዝቢ ካብ ምድረ ገፅ ንምጥፋእን ንምፅናትን ምዃኑ ተገንዚቦም ኣብ ጎኒ ምክልኻል ሓይልታት ትግራይ ብምስላፍ ትግራይን ፀላእታ ረመፅ ምዃና ንፈተውትን ፀላእትን ህዝቢ ትግራይ ዘመስክሩ ዘለዉ። ትግራይ ትስዕር። ወኪል ድምፂ ወያነ ትግራይ ካብ ከተማ መቐለ። ፋሽስቲ ኣብይ ኣሕመድ እቲ ደምሲሰዮ ኣለኹ ዝበሎ ጅግና ሰራዊት ትግራይ ዓቕሉ የጽብበሉ ከም ዘሎ ዝተፈላለዩ መራኸብቲ ሓፋሽ ጸብጺበን። ዘ ጋርዲያን ዝተባህለ ጋዜጣ እንግሊዝ፣ ፋሽስቲ ኣብይ ኣሕመድ ቅድሚ ሒደት መዓልትታት ጁንታ ንዝበሎ ሓይልታት ትግራይ ኣጥፊኤዮም እየ፣ ሕዚ ብንፋስ ከም ዝተወሰደ ሕሩጭ እዮም ዝቑጸሩ ኢሉ ከም ዝነበረ ኣዘኻኺሩ፣ ሕዚ ግና ነቶም ኣጥፊኤዮም ዝበሎም ሓይልታት ብደባይ ውግእ ዓቕሉ ከም ዘጽበብሉን ሰራዊቱ ድማ ኣዝዩ ኣጸጋሚ መሰልከይ ንዝበሎ ውግእ የካይድ ከም ዘሎን ፋሽስቲ ኣብይ ኣሕመድ ከም ዝተዛረበ እቲ ጋዜጣ ሓቢሩ ኣሎ። ቀደም እውን እንተኾነ እቲ ፋሽስቲ ኣብይ ኣሕመድ ዛዚመዮ ዝበሎ ወተሃደራዊ ወፍሪ ኣይተዛዘመን ነይሩ። እኳ ደኣስ ህወሓት ዳግም ምትዕርራይ ገይሩ ኣብ ልዕሊ ጸላእቱ መጥቃዕቲ ይፍኑ እዩ ዘሎ ብምባል ዘ ጋርዲያን ጽሒፉ ኣሎ። ኣልዓረብያ ዝተባህለ ካልእ ማዕኸን ዜና ድማ ፋሽስቲ ኣብይ ኣብ ውሽጢ ሰለስተ ሰሙን ዘጥፋእናዮም ጁንታ ድሕሪ ሰለስተ ኣዋርሕ እውን ክነጥፍእ ኣይከኣልናን ዝብል ነንባዕሉ ዝጋራጮ ሓሳብ ከም ዝሃበ ኣመልኪቱ ኣሎ። መብዛሕትኤን ደቂ ኣንስትዮ ትግራይ ኣብ ገዝአን እናሃለዋ ጾታዊ መጥቃዕቲ ከም ዝበጽሐን ተገሊጹ ኣሎ። ተስፋሕፋሕቲ ሓይልታት ትምክሕቲ ኣምሓራ፣ ወተሃደራት ፋሽስቲ ኣብይ ኣሕመድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቅን ኣብ ልዕሊ ደቂ ኣንስትዮ ትግራይ ሰፊሕ ዝኾነ ጾታዊ መጥቃዕቲ ከም ዝፈጸሙ ኢንሰኪሪቲ ኢንሳይት ዝተባህለ ትካል ስዊዘርላንድ ሓቢሩ ኣሎ። 39 ሚእታዊ ግዳያት እዚ ዓመፅ ዝኾና ደቂ ኣንስትዮ እቲ ጾታዊ መጥቃዕቲ ኣብ ገዝአን እናሃለዋ ከም ዝበጽሐን እተን 21 ሚእታዊ ድማ ናብ ወተሃደራዊ መዓስከር ተወሲደን ከም ዝተዓመጻ ዝሓበረ እቲ ትካል፣ እተን 18 ሚእታዊ ድማ ካብ መንገዲ ተጨውየን እቲ ጥቕዓት ከም ዝወረደን ኣፍሊጡ ኣሎ። ነቲ እከይ ተግባር ዝፈጸሙ ሓይልታት ጾታዊ መጥቃዕቲ ህዝቢ ትግራይ ንምጽናትን ንምሽቑራርን ከም መሳርሒ ኲናት ከም ዝጥቀሙሉ እቲ ዜና ኣመልኪቱ ኣሎ። እቶም ዓመጽቲ ነተን ውጻእ መዓት ሓገዝ ከይሓታ፣ ናብ ሓኪም ቤት ከይኸዳን ከም ዘፈራርሕወን ወይ ድማ ከም ዝቐትልወን እቲ ትካል ጸብጺቡ ኣሎ። ከም ኣብነት፣ ወተሃደራት ውልቀ መላኺ ኢሳያስ ኣብ ውቕሮ ንሓንቲ ኣደ ምስ ተጋሰስዋ፣ ኣብ ቅድሚ ሰለስተ ደቃ ከም ዝቐተልዋ፣ ኣብ ከተማ ሑመራ ድማ ዕጡቓት ትምክሕቲ ኣምሓራ ንጓል 13 ዓመት ድሕሪ ምዕማጾም፣ ናብ ሕክምና ይወስድዋ ንዝነበሩ ኩሎም ቤተሰብ ኣብ መንገዲ ተጸብዮም ከም ዝረሸንዎም እቲ ትካል ሓቢሩ ኣሎ። ፋሽስቲ ኣብይ ኣሕመድ ኣብ ትግራይ ንዝፈጸሞ ወራርን ምጽናት ዓሌትን ቀንዲ ተዋሳኢ ንዝኾነ መንግስቲ ውልቀ መላኺ ኢሳያስ ኣፈወርቂ ብወግዒ ምስጋና ኣቕሪቡ። ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ንትግራይ ብምውራር ምጽናት ዓሌትን መዘና ኣልቦ ግፍዕታትን ብምፍጻሙ፣ ማሕበረሰብ ዓለም ኣትሪሩ ብምኹናን ካብ ትግራይ ብዘይ ወዓል ሕደር ንኽወጽእ ኣብ ዝሓተሉ ኣብዚ ሕዚ እዋን፣ ሚኒስትር ጉዳያት ወጻኢ ፋሽስቲ ኣብይ ግና ንመንግስቲ ውልቀ መላኺ ኢሳያስ ንጁንታ ህወሓት ኣብ ምድምሳስ ስለ ዝሓገዝካና ነመስግነካ ብምባል ጥልመቱን ሕሽክርንኡን ኣብ ኣደባባይ ገሊጹ ኣሎ። ብዘይካዚ እቲ ፋሽስታዊ መንግስቲ ነቲ ኣብ ትግራይ ይፍጽሞ ዘሎ ምጽናት ዓሌት ዓለም ብዓለማ ከም ዝተቓወመቶን ውልቀ መላኺ ኢሳያስ ግና ኣብ ጎኑ ጠጠው ከም ዝበለን ሕንኽ ከይበለ ገሊጹ ኣሎ። ኣብ ልዕሊ ዜጋታቱ ኩሉ ዓይነት ግፍዕታት ንዝፈጸመ ባዕዳዊ ሰራዊት ዘመስግን ከም ፋሽስቲ ኣብይ ዝበለ ጠላም መንግስቲ ሰሚዖም ከም ዘይፈልጡ ብዙሓት ተንተንቲ እናገለጹ እዮም። ኣብ መወዳእታ፣ ኣብ 2021 ዓመተ ምህረት ፈረንጂ ብጎንጽን ግርጭትን ካብ ዝሕመሳ 10 ሃገራት ዓለም ኢትዮጵያ እታ ኣውራ ከም ዝኾነት ተሓቢሩ ኣሎ። ኢትዮጵያ መርኣያ ሰላምን ስሉጥ ቁጠባዊ ዕብየትን እቲ ተኣናፊ ዝኾነ ዞባ ቀርኒ ኣፍሪካ ተገይራ ትሕሰብ ከም ዝነበረትን፣ ሎሚ ግና ብውሽጣዊ ግርጭታት፣ ብፍላይ ድማ ኣብ ትግራይ ብዝተወልዐ ኲናት እናተሓመሰት ከም ዝኾነትን ኣክሊድ ዝተብሃለ ኣብ ብረታዊ ጎንጽን ቅልውላውን መጽናዕቲ ዘካየደ ትካል ሓቢሩ ኣሎ። ቀንዲ ምኽንያት እዞም ግርጭታት ምስ መሰል ዓርሰ ውሳነን ክልላዊ ወሰናትን መሰሎም ኣሕሊፎም ክህቡ ዘይደልዩ ወገናትን ምስ ዝገብርዎ ቃልስን ዝተኣሳሰረ ከም ዝኾነ፣ ዳርጋ ኣብ ኩሎም ከባብታት እታ ሃገር ግርጭት ከም ዝተኸሰቱን ገሊጹ እዩ። ኣብዚ ሕዚ እዋን ኣብ ትግራይ፣ ኣብ ኦሮምያ፣ ኣብ ደቡብ ክልላት ዓፋርን ሶማልን፣ ኣብ ቤኒሻንጉል ጉሙዝ፣ ዞባ መተከልን ከሚሴን ግርጭታት ከም ዘለውን፣ መንግስቲ ፋሽስቲ ኣብይ ኣሕመድ ድማ ነዞም ጎንጽታት ንምቁጽጻር ኮነ ንምህዳእ ዓቕሚ ከም ዝሰኣነን ዝሓበረ እቲ ትካል፣ ዝተፈላለዩ ዕጡቓት ሓይልታት ንመንግስቲ ፋሽስቲ ኣብይ ከም ዘጨነቕሉን፣ ኣብዚ ሒዝናዮ ዘለና ዓመት ፈረንጂ ኣብ ኢትዮጵያ ብዙሓት ዘሻቐሉ ክስተታት ክረኣዩ ከም ዝኽእሉን ኣፍሊጡ ኣሎ። ፋሽስቲ ኣብይ ናብ ስልጣን ቅድሚ ምምጽኡ፣ ኢትዮጵያ ኣብ ጎደና ዕቤት ትምርሽ ከም ዝነበረትን፣ ኣብ 2017 ዓመተ ምህረት ፈረንጂ ድማ ኣብ ዓለምና እቲ ስሉጥ ዝተባህለ ቁጠባዊ ዕቤት ከም ዘመዝገበትን ባንኪ ዓለምና ምሕባሩ ዝዝከር እዩ። ዝኸበርኩም ተመልከትና፣ ንሎሚ ዝሓረናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ዜናታት መሊስና ክንራኸብ ኢና። ክሳብ ሽዑ ሰላም። ትግራይ ትስዕር። ኣብ ወረዳ ማይ ቅነጣል ብባዕዳዊ ወራሪ ውልቀ መላኺ መንግስቲ ኢሳያስን ፋሽስታዊ ወራሪ ኣብይ ኣሕመድን ብግፍዒ ካብ ዝተቐተሉ 125 ንጹሃን ደቂ ትግራይ፣ ኣብ ገዛ ተዓጽዮም ብሓዊ ዝተቓጸሉ ዓይነ ስዉራን፣ ምስማዕ ዝተስኣኖምን ሕሙማን ስነ ኣእምሮን ወገናት ይርከብዎም። ኣይተ ወልደኣረጋይ ሃይሉ ይበሃሉ። ወዲ 80 ዓመት ዓይነ ስዉር ወላዲ እዮም። ኣብ ወረዳ ማይ ቅነጣል ጣብያ ማእኸል ሰግሊ ድማ ይነብሩ ነይሮም። እዞም ወላዲ ብወራሪ ሰራዊት ኢሳያስ ኣብ ገዝኦም ብሓዊ ክቃጸሉ ዝተገበሩ ሽማግለ እዮም። ኣይተ ሃይላይ ገረቸል ወዲ 72 ሽማግለ ወላዲ ነባሪ ወረዳ ማይ ቅነጣል ኮይኖም ምስማዕ ዝተስኣኖም ወላዲ ነይሮም። እዞም ወላዲ እውን ብትግራዋይነቶም ጥራሕ ኣብ ገዝኦም ተቐጥቂጦም ተቐቲሎም እዮም። ኮታስ ባዕዳዊ ወራሪ ሰራዊት ውልቀ መላኺ መንግስቲ ኢሳያስን ፋሽስታዊ ሰራዊት ኣብይ ኣሕመድን ኣብ ወረዳ ማይ ቅነጣል ዘየብጽሕዎ ዓይነት ግፍዒ የለን። ብግፍዒ ዘይቀተልዎ ብርኪ ዕድመን ክፋል ሕብረተሰብን እውን ኣይረኸብናን። ኣመሓደርቲ ወረዳ ማይ ቅነጣ ዝለኣኹልና ብግፍዒ ናይ ዝተቐተሉ ወገናት ሽም ዝርዝር ዝሓዘ መረዳእታ ከም ዘመልክቶ፣ ኣብ ወርሒ ለካቲት ጥራሕ ኣብ ትሽዓተ ጣብያታት እታ ወረዳ 125 ወገናት ብወራሪ ሰራዊት ውልቀ መላኺ መንግስቲ ኢሳያስ ከም ዝተቐተሉ ብቐዳማይ ብርኪ መጽናዕቲ ተረጋጊጹ ኣሎ። ባዕዳዊ ወራሪ ሰራዊት ኢሳያስን ፋሽስታዊ ሰራዊት ኣብይ ኣሕመድን ምሕዝነቶም ወይ ድማ ኪዳኖም ዘርኢ ትግራይ ናይ ምጽናት ግልጺ ዕላማ ዝሓዘ ሰይጣናዊ ምሕዝነት ምዃኑ ንሶም ኣብ ዝኣተውዎ ከባቢ ዝፈጸምዎ ፋሽስታዊ ግፍዕታት ብኣብነት እናቐረበ ዓለም ኣረጋጊጽዎ ኣሎ። ዘቕርቦ ዘለኹ ግፍዓዊ ተግባር ናይዚ ምስክር እዩ። ኣብ ወረዳ ማይ ቅነጣል ኣብ ሓደ ጸሓይ ካብ ዝተቐተሉ ሽዱሽተ መናእሰይ እቶም ሰለስተ ደቂ ሓንቲ እኖ እዮም። የማነ ገብረ ገርግስ፣ ተኽላይ ገብረ ገርግስ፣ ጸጋይ ገብረ ገርግስ ድማ ይበሃሉ። የማነን ጸጋይን ተምሃሮ ዩኒቨርሲቲን ተስፋ መጻኢት ትግራይ ዝነበሩን ብሰራዊት ኢሳያስ ብግፍዒ ዝተቐተሉ ደቂ ትግራይ እዮም። መብዛሕትኦም ሬሳታት ሰለስተን ኣርባዕተን መዓልታት ከይተቐበሩ ዝጸንሑ እንትኾን፣ ኣብታ ወረዳ ጣብያ ዞንጊ ግን ሓንቲ ወላዲት ብግፍዒ ዝተቐተለ በዓል ቤተን ድሕሪ ሓደ መዓልቲ ኣብ መረበአን ከም ዝቐበረኦምን ደሓር ኩነታት ምስ ተረጋግዐ ናብ ቤተ ክርስቲያን ክሓልፉ ከም ዝተገበረን ኣመሓደርቲ ወረዳ ማይ ቅነጣል ዝለኣኹለይ ጭቡጥ መረዳእታ የረድእ። ወራሪ ሰራዊት ውልቀ መላኺ መንግስቲ ኢሳያስን ፋሽስታዊ ሰራዊት ኣብይ ኣሕመድን ብግፍዒ ዶ ይቐትሉ ኣይቐትሉን ኢልካ ዝለዓል ሕቶ ፍጹም የለን። ኣየንኡ ዓይነት ግፍዒ ይሓምቕ ኢልካ ኢኻ እተማርጽ። ቀንዲ ስርሖምን ቃል ኪዳኖምን ዘርኢ ህዝቢ ትግራይ ምጽናት ስለ ዝኾነ፣ ኩሉ ዓይነት ጨፍጫፍ፣ ኩሉ ዓይነት ግፍዒ ከም ዝጥቀሙ ኣሽሓት ኣብነት ምቕራብ ይከኣል። ኣብዚ ዝለዓል ሕቶ፣ በዚ ፋሽስታዊ ተግባራቶም ዝስኮንን ዝንብርከኽን ህዝቢ ዶ ኣሎ ዝብል እዩ። ኣበዳን፣ ብፍጹም። ህዝቢ ትግራይ ብግፍዒ ጸላእቱ ሓሪኑ ጸላእቱ ዝቐብር እምበር ዝደንን ከም ዘይኮነ ናይ ትማልን ሎምን ታሪኹ ምስክር እዩ። ህዝቢ ወረዳ ማይ ቅነጣል እውን ብዝበጽሖ ግፍዒ ከይተንበርከኸ ጸላእቱ ንምድምሳስ ባዕሉን መናእሰይ ደቁን ናብ ቃልሲ ከቲቱ ኣሎ። ኣዴታት ወረዳ ማይ ቅነጣል ኣብ ቀዳማይ ዙር ታዕሊም ጥራሕ ልዕሊ 1955 መናእሰይ ደቀን መሪቐን ናብ ሰራዊት ትግራይ ክኸቱ ገይረን ኣለዋ። ንሕና እናሃለና ኣዶ ትግራይ ኣይትሕረድን፣ ትግራይ ካብ ወረርቲ መሊኣ ሓራ ከይወፀት ውልቀ ጣጣ የብልናን ዝበሉ ጀጋኑ መናእሰይ ወረዳ ማይ ቅነጣል ሕዚ እውን ካልኣይ ዙርያ፣ ሳልሳይ ዙርያ እናበሉ ናብ መስርዕ ሰራዊት ትግራይ ኣብ ምኽታት ይርከቡ። ሚሊሻ ወረዳ ማይ ቅነጣል እውን ከባቢኡ ንቑሕ ኮይኖም ምሕላውን ምስ ስሩዕ ሰራዊት ትግራይ ብምንባብን ታሪኽ ይፍጽም ኣሎ። ጸላኢ ሚሊሻ እቲ ወረዳ ዕጥቁ ከፍትሕ፣ ደቂ ሚሊሻ ኢኹም፣ ኣንስቲ ሚሊሻ ኢኽን እናበለ ማእሰርትን መቕተልትን እንተብዝሐ እውን ዋላ ሓንቲ ዕጥቂ ሚሊሻ ክረክብ ከም ዘይከኣለ እዩ ካብ ኣመሓደርቲ ወረዳ ማይ ቅነጣል ዝተረኸበ ሓበሬታ ዘረጋግጽ። እዋም ወራሪ ሰራዊት ውልቀ መላኺ መንግስቲ ኢሳያስን ፋሽስታዊ ሰራዊት ኣብይ ኣሕመድን ኣብ ልዕሊ ህዝብና ዘውርድዎ ግፍዒ ክንዲ ዝመረረ እንተመረረ፣ ትግራይ መቕበሪቶም ካብ ምዃን ዝዓግቶ የለን። ኣብ ኩሎም ግንባራት በብእዋኑ ዝሕፈሱ ዘለዉ ዓበይቲ ዓወታት፣ ኣብ ዲፕሎማሲ ዝርከቡ ዘለዉ ጭቡጣት ዓወታት፣ ስዕረት ጸላእትና፣ ሞት ጸላእትና ኣብ ቀረባ ምዃኑ ዘረጋገጹ እዮም። ሕዚ እውን ኣብ ልዕሊ ህዝብና ዝወርድ ዘሎ ግፍዒ መሊኡ ዝድምሰስ ብቕልጽም ህዝብና፣ ብሓይሊ ሰራዊት ትግራይና እዩ እሞ፣ ኩለና ደቂ ትግራይ በብዘለናዮ ቃልስና ነጓሃህር። ትግራይ ትዕወት። ወኪል ድምፂ ወያነ ትግራይ ዳሞራ ያሕያ ካብ ሓራ መሬት ትግራይ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። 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 ኢዱ ይሃባ ንበለፀኛ ናይ ገድሊ ግንባር ነቲ ግፍዐኛ ተዓወትካዮ ብሓፋሽ ደገፍ ናብ ፋሽስቲ ናይ ብረት ካብ ናብ ኣረመኔ ህዝቢ ዝጭፍጭፍ። ንኣረመኔ ህዝቢ ዝጭፍጭፍ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ዋልታ ንህዝቡ ቆራፅ ሓወቱ ክምት ዘይብል በቶም ጸላቱ ቦምባ መዳፍዕ ታንኪ ነፈርቲ ኣጽዋር ጸላኢ ድሽካ መኻይን ንብረት ፋሽስቲ ናብ ኢድና እየን። ንብረት ፋሽስቲ ናብ ኢድና እየን። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። እዋኑ እዩ ትነዓቀሉ መሻግር ኣጻውደሉ ኣፋውደሉ ንርኹስ ፋሽስቲ በሎ እናበልካ ዋልታ ውፅዓት ተስፋ መድሓርቲ ብናቱ ብረት። ተስፋ መድሓርቲ ብናቱ ብረት። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ኣሳድዶ ብመሪር ቃልስኻ ተጋዳላይ ኣንበሳ በረኻ። ተጋዳላይ ኣንበሳ በረኻ። ተጋዳላይ ኣንበሳ በረኻ። ተጋዳላይ ኣንበሳ በረኻ። ሓፋሽ እናወደብካ ኣንጻር ፋሽስቲ ብረት ማዕጠቕካ ተጋዳሉ ባዕሉ ይቃለስ ንመድሓርሓርቲ ኩሎም ክድምስስ። ህዝቢ ቆራፅ ሓሞቱ ዘይብል በቶም ጸላእቱ ጸላኢ ድሽካ መኻይን ንብረት ፋሽስቲ ናብ ኢድና እየን።